سلام سلام نايلوم مدبنا بزعب عباي هاجر سمين كوريان قلقلة كابتوم تررت حقداتان كم يمسلو نابت مدب قبلكم سناي مكتال نزا چانل حدش تزغونكم تغتاتلتي سابسكرايب مقبار تخافلت مدبات ناخدكونو يقدمكم حدا والقصب جن السرات خدين كاتبايلون حلفت فريد ويون كبيد موضوعات تغطيو مسن سمع كيسن بدنا يكترفني ابسم من كوريا جن السر ملباس نهاجر امريكا كم زدقف كاسل حساب كساب نحلفت يفردكا حرستوت مريتهم نمسبح وي نمدكوح كم كنو زتقوملو قلقل ناي ود سبي بز مغنات كا نفسو كفود زيغا عمتاوي كساب 100 كيلوغرام زبصح قلقلو لمنግስት خركب يقدد ኣብ ሰሜን ኮርያ ናብ ሰለስተ ወለድኻ ዝመሓላለፍ መቕጻዕቲ ኣሎ እዚ መቕጻዕቲ ዝኸኣ ሓደ ውልቀ-ሰብ ብዘይሕጋዊ ካብቲ ሃገር ክወፅእ ምዝፍትን ክሳብ ሰለስተ ወለዱ ናይቲ ሰብ ከምኡውን ህፃውንቲ ወሲኽካ ናብ ሓደ ከቢድ ስራሕ ዝስርሖ ካምፕ ይውሰዱ ኣብ ነፍሲ ወከፍ ገዛ ናይቶም ደቂ ዜጋ ኣብ መንደቕ ዝተሰቕላ ራድዮታት ኣለዋ እዘን ራድዮ እዚአን ብመንግስቲ ዝመሓላለፍ ሓደሽቲ ሓበሬታታትን መምርሒታትን ብቕልጡፍ ንኽሰምዑለን ተባሂለን እየን ዝስቀላ بفلات يكون بزي فلات ردي خاتيتك وين في أمس تركب بالتعمي كبيد مزات خورك يخل التاجر مرجع من استزكاير الأجواب كبكالو تاجرات أزي فريز بدي أم مرجع ورقت ناي حدث سم سبترايد له سخا مرجع خاكال سبنت الأخوين نتزلو سم دمسيسكا ناي تزدل خير سم مصحف ترايد زكار أبرز اختما بيونغيانغ ኣብ ጸጉር ቤት ተለጢፎም ዝርከቡ ዓይነታት ወይ ስታይላት ናይ ጸጉሪ በቲ መንግስቲ ዝተፈቅዱ ጥራይ እቶም ደቂ ተባዕትዮ ኸ ጸጉሮም ከንፈሮ በቲ መንግስቲ ኣይፍቀዱልን ንዓበይቲ ሰበስልጣናት ተዘናግዓን ካልእን ተባሂለን ክሳብ 3000 ዝኣኽላ ጽቡቓትን ሰሓብትን ጎራዙ የዳሉ ሓንቲ ካብዚ ስራሕ ምሊጣ ዝወፀት ማይ ዝተባህለት መንእሰይ ዝኾነት ጎርዞ ከም ዝበለቶ ብዙሓት ጎራዙን ንመዘናግዕን ንወሲብን ተባሂለን ብፍሉይ ከም ዝምልመላ ኣፍሊጣ ኣብታ ሃገር ቅጸ ፋርስ ከም ማሪዋና ካራቢስ ኣመሰሉ ብጥቃሚ ምሻጥን ወይውን ምዝዋር ዝተፈቕደ ዓመታዊ ኸ ብብዝሒ ኣብታ ሃገር ከም ዝፈርም ንደገ ከም ትልእኽን ይፍለጥ ኣብ ሰሜን ኮርያ ፍልይ ዝበለ ናይ ባዕሎም ኣቆጻጽራ ካላንደር ኣሎ ከም ኩለን ሃገራት ዓለምና ዝጥቀማሉ ኣቆጻጽራ ዓመተ ምህረትን ኣዋርሕን ዘይኮነን ናይ ባዕላ ብጁቼ ዝፍለጥ ካላንደር ትቆጽር እዚ ማለት ከዓ ብዕድመ ክምኢልሱ ካብ ዝተወለደላ መዓልቲ ይቆጽሩ ማለት እዩ ኣብዛ ሃገር ነፍሲ ወከፍ ተማሃራይ ኣብ ክላሱ ነታ ኮፍ ኢሉ ዝመሃረላ ወንበርን ዝድገፈላ ጣውላን ዓመታዊ ክኸፍለለን ይግደድ ሰሜን ኮርያ ሓደ ካብቶም ኣዝዮም ዝገርሙ ሕግታታ ጉዳይ ሃይማኖትን እምነትን ኣብታ ሃገር ዝኾነ ዓይነት ሃይማኖት ክትክተል መንግስቲ ኣይፈቅድን መጽሓፍ ቅዱስን ቁርኣንን ካልእ ሃይማኖታዊ መጽሓፍቲ ዝኣመሰሉ ሒዝካ ምስ ትርከብ ኣብ ኣደባባይ ክሳብ ብስቕለት ክቕፅዓካ ይኽእል ናይ ካልእ ሃገር ሙዚቃ ወይ ደርፊ ምስማዕ ብመንግስቲ ብፍጹም ዝተኸልከለ እዩ ክሰምዕ ዝተረኽበ ኸኣ ክሳብ ንሕልፈት ክእስሮ ይኽእል እቶም ደቂ ዜጋ ክሪእዎ ወይ ክሰምዕዎ ዝኽእሉ ብኪም ዝተፈቕደሎም ኮይኑ ከም ባህላዊ ደርፍታት ናይቲ ሃገርን መዝሙራትን ክኾኑ ኣለዎ ዝኸበርኩም ሰማዕቲ ከመይ ትጸንሑ ብዘቕረብኩልኩም መደብ ዓቂብኩም ትኮኑ ተስፋ እናገበርኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰና እዩ